ሰላም ሰላም ናይ ቻናለይ ተኸታተልቲ፣ ከመይ ትኾኑ? ናይ ሎማዓንቲ ኣርእስተይ መርዛማ ሰባት ንሰብ ዝሓብእዎን ዘርእይዎን ባህርያት ዝብል እዩ። ከም ትዝክርዎ ኣብ ዝሓለፈ መደበይ ናይ መርዛማ ሰባት ምልክታት ርኢና ነርና። ኣሉታዊነት፣ ንሰብ ምንቃፍ፣ ምቕናእ፣ ናይ ረኣይሎ ህይወት ምንባር፣ ንሰብ ሰላም ምኽላእ፣ ከም ግዱል ምዃን፣ ምቾት ጥራሕ ምድላይ፣ ለውጢ ክልወጡ ዘይምድላይ፣ ለውጢ ምፍራሕ፣ ካልእ እውን እንታይ እዩ ብተደጋጋሚ ምሕሳው። እዚኣቶም ኣብ ዝሓለፈ መደበይ ናይ መርዛማ ሰባት ምልክታት ኢልና ብዝብል መደብ ዝረኣናዮም እዮም። ስለዚ ሎማዓንቲ ከዓ መርዛማ ሰባት ንሰብ ዝሓብእዎን ዘርእይዎን ዝብል ነገር ኢና ክንርኢ። ስለዚ ክቡራት ናይ ቻናለይ ተኸታተልቲ፣ ኣብ ነፍሲ ወከፍ ሰብ እዞም ናይ መርዛማ ሰባት ምልክታት ብውሕድ መጠን ይረኣዩ እዮም፣ ኣብ ኩላህና ማለት እዩ። ኣብ መርዛማ ሰባት ንብሎም ግን እዞም ናርሲስት፣ ቶክሲክ ፒፕል ንብሎም ናይ ዕለታዊ ህይወቶም እዩ። እዚ ምልክታት ኣብ ዕለታዊ ህይወቶም ዝገብርዎ ነገር እዩ። ንሰብ እንዳበዝበዙ፣ ንሰብ እንዳጎድኡ፣ እንዳተጠቀሙሉ ይነብሩ ማለት እዩ። መርዛማ ሰባት መጀመርያ ክንቀርቦም ከለና እቲ ክፍኣቶም ወይ ኮላይ መርዛማነቶም፣ እቲ መርዛማ ባህሪኦም ቶሎ ኣይርድኣናን እዩ። ዋላ ምስኣቶም እንዳነበርና ቶሎ ኣይነስተውዕሎም። ንምንታይ ኢና ዘይነስተውዕሎም? ዘርእዩና ባህሪ ኣሎ መሲሎም ዝቐርቡና። ዝሓብኡና ባህርያት እውን ስለ ዘለዎም ንሰብ ዘርእይዎ ባህሪ ኣሎ። ድሕሪ ነዊሕ ግዜ ምስ ኣስተውዓልናዮም፣ ምስ ተጎዳእና፣ እቲ ሕቡእ ባህሪኦም ንፈልጦ ማለት እዩ። ነዊሕ ግዜ ምስ ኣስተውዓልናዮም ንርድኦ። እሳቶም ግን መጀመርያ ዘርእዩና እቲ ከርእይዎ ዝደልዩ፣ እቲ ናይ ሓሶት ባህሪኦም እዮም ዘርእዩና። ስለዚ ቶሎ ኢልና ኣይንርድኦም፣ እቲ ሕቡእ ባህሪኦም ቶሎ ኢልና ኣይንፈልጦም። ካልእ እንታይ እዩ፣ መርዛማ ሰባት ንምንታይ እዮም ባህሪኦም ሓቢኦም ዝነብሩ ዝብል ነገር እዩ። ሰባት ንምንታይ ባህሪኦም ሓቢኦም ይነብሩ? ኣብ ህይወት ዋጋ ከይከፍሉ ክነብሩ ዝደልዩ። ጽቡቕ ሽም ይደልዩ እዮም፣ ክህብትሙ ይደልዩ እዮም፣ ክምቸዎም ይደልዩ እዮም፣ ከይደኸሙ ክነብሩ ይደልዩ እዮም። ስለዚ እንታይ ይገብሩ? ዋጋ ከይከፈሉ ንሰብ እንዳታለሉ ከይሰርሑ ብምቾት ንኽነብሩ እዞም ሕቡእ ባህሪታቶም ሓቢኦም ጽቡቕ ሽም ንኽረኽቡ ንሰብ ዘይኮነ ባህሪኦም እንዳርኣዩ ይነብሩ ማለት እዩ። ኣብ ህይወት ዝኾነ ነገር እንድሕር ደሊና ዋጋ ክንከፍለሉ ኣለና። እዞም ሰባት እዚኣቶም ግን ዋጋ ክኸፍሉ ኣይደልዩን እዮም። እቲ ሽልማት ጥራሕ እዮም ዝደልዩ። እቲ ህይወት ትሽልመና ሽልማት ኣሎ። እቲ ህይወት ምስ ጸዓርና ትህበና ናይ ዋጋና ክፍሊት ኣሎ። እዞም ሰባት እዚኣቶም ከዓ ናይ ዋግኦም ክፍሊት ይደልዩ እዮም፣ ግን ከይደኸሙ፣ ዋጋ ከይከፈሉ። ስለዚ እንታይ ይገብሩ ማለት እዮም? ንሰብ እንዳበዝበዙ፣ እንዳጎድኡ፣ እንዳተጠቀሙ፣ ንሰብ ዘይኮነ ባህሪ፣ ዘይኮንዎ ነገር እንዳርኣዩና ይነብሩ ማለት እዮም። ስለዚ እንታይ እዮም ዝገብሩና? ክቐርቡና ከለዉ ማረኽቲ፣ ለዋሃት፣ ሓለይቲ ኮይኖም ይቐርቡና ማለት እዩ። ግልፂ መሲሎም ይቐርቡና። ንሕና ኮላይ ሓለይቲ ኮይኖም ክቐርቡና ከለዉ ጥዑያት ሰባት እዮም ኢልና ዝኾነ ዝደልይዎ ነገር ነቕርበሎም። ልቓሕ እንድሕር ደልዮም ልቓሕ ንህቦም። ዝደልይዎ ነገር ኩሉ ንገብረሎም ማለት እዩ። ንምንታይ? በቲ ዘርእዩና ነገር ተታሊልና ማለት እዩ። ቀጺልና እምበኣር ክቡራት ናይ ቻናለይ ተኸታተልቲ፣ መርዛማ ሰባት ንሰብ ዘርእይዎን ካብ ሰብ ዝሓብእዎን ማንነቶም ፈሊና ክንርኢ ኢና። እንታይ እዮም ንዓና ዘርእዩና ባህሪ፣ እንታይ ከ ካባና ይሓብእዎ ዝብል ሓደ ብሓደ ክንርኢ ኢና። ሓቢርኩም ምሳይ ጽንሑ። ክቡራት ናይ ቻናለይ ተኸታተልቲ፣ ኣቐዲምና ኣብቲ ስእሊ ዝረኣናዮ ነገር ብስእሊ መልክዕ ብክልተ ተኸፊሉ ዝቐረበ ነገር እንታይ እዩ? መሲሎም ዝቐርብዎ ሓለይቲ፣ ሰሓቕቲ፣ ምስ ብዙሕ ሰብ ዝተሓዋወሱ ኮይኖም ዘቕርቡና ብሓደ ነገር ብሓደ ገጽ ኣሎ። እቲ ካልኣይ ገጽ ከኣ እንታይ እዩ? ብሰብ መሲሎም ዝቐርብዎ ዘይኮነ ጭካነኦም ሓቢኦም እዮም ዝቐርቡና ማለት እዩ። ኣብዚ ከኣ እንታይ ኢና ንርኢ? ንሰብ ዘርእይዎ ባህርያት ኣሎ፣ ዝሓብእዎ ባህርያት ኣሎ። ብነብሶም ዝተኣማመኑ መሲሎም ይቐርቡና ማለት እዩ። ብነብሶም ዝተኣማመኑ፣ ብፍልጠት ብክእለቶም ዝተኣማመኑ፣ ድኹም ጎኖም ዝፈልጡ፣ ጠንካራ ነገሮም ዝፈልጡ። ካልእ እንታይ እዩ? ምትሕውዋስ ሶሻል ላይፍ ዘለዎም ኮይኖም ይቐርቡና። ማሕበራዊ ህይወት ምስ ሰባት ተሰማሚዖም ተኸባቢሮም ዝነብሩ መሲሎም ይቐርቡና ማለት እዩ። ካልእ ኸዓ ንሰብ ሓለይቲ፣ ርህሩሃት መሲሎም ይቐርቡ። ሰብ ክርእየሎም ምእንታን ኣብ ቅድሚ ሰብ እዮም፣ ሰብ እንዳረኣዮም እዮም ዝኾነ ርህራሄ ዝገብሩ ማለት እዩ። መን ይርእየኒ ኣሎ? ዝሪኦም ሰብ እንድሕር ኣሎ ሓልዮት ክገብሩ ይደልዩ ማለት እዩ። ንሰብ ንኽማርኹ፣ ንሰብ ንኸታልሉ ነገር ማለት እዩ። ካልእ ኸዓ ማራኺ ስብእና፣ ኣዘራርብኦም፣ ኣከዳድንኦም ጽቡቕ ይገብርዎ ማለት እዩ። ቶሎ ኢልና በቲ ደጋዊ ነገሮም ንኽንመዝኖም ማለት እዩ። ንኽንመዝኖም ኣብ ማራኺ ስብእና ዘለዎም ኮይኖም ይቐርቡ ማለት እዩ። ካልእ ኸዓ ግልጽነት። ግልጽነት ማለት ከምዚ ገርሂ መሲሎም፣ ቅኑዓት መሲሎም እዮም ዝቐርቡ ማለት እዩ፣ እዞም መርዛማ ዝበሃሉ ሰባት። እዚኦም እንታይ እዮም? ንሰብ ዘርእይዎ ባህሪ ማለት እዩ። ባህርያት ከዓ እንታይ እዩ? ዝበዝሑ ሰባት እዮም። ህይወቶም ኩሉ ግዜ እንዳገጻጸሉ እዮም ዝነብሩ። ክብለጹ ኣይደልዩን እዮም። ብንእሽተይ ብዓቢ ነገር እንዳቐንኡ እዮም ዝነብሩ ማለት እዩ። ካልእ ከዓ ንሰብ ምድሃል፣ ንዝበለጾም ሰብ ክድህልዎ ይፍትኑ። ካብ ክወፅእ ዝደሊ ሰብ ይድህልዎ። ኩሉ ነገር ኣነ ክቋጻጸር ኣለኒ፣ ኩሉ ኣብ ትሕተይ ክኸውን ኣለዎ፣ ኣነ ዝበልክዎ ጥራሕ ክስማዕ ኣለዎ ዝብል ኣተሓሳስባ ስለ ዘለዎም ንሰብ ምትሕሓት፣ ምድሃል፣ ምንእኣስ ልማዶም እዩ ማለት እዩ። ካልእ ናይ ቀረባ ፈታዊ ዘይብሎም እዩ። ናይ ቀረባ ፈታዊ ዘይብሎም ክበሃል ከሎ ንቤተሰቦም ስለ ዝሕስቡ፣ ንዕሩኽቶም፣ ንኹሉ ዘጋጠሞም፣ ኣብ ህይወቶም ዘጋጠሞም ሰብ ስለ ዘየኽብሩ፣ ስለ ዝሕስዉ ናይ ቀረባ ፈታዊ ዝበሃል የብሎምን ማለት እዩ። ካልእ ጭካናት እዮም። ኣብ ሰብ ብዙሕ ጭካነ ይፍጽሙ ማለት እዩ። ሓሶት ናይ ዕለታዊ ህይወቶም እዩ። ዝረብሐን ዘይረብሐን ይሕስቡ ማለት እዩ። ካልእ ከዓ ዝገብርዎ ነገር ቀልቢ ናይ ሰብ ምውሳድ። እዚ ማለት ኣቓልቦ ናይ ሰብ ብቐሊሉ ክወስዱ ይረኣዩ ማለት እዩ። ዝኾነ ከሳኽዕዎ ዝደልዩ ነገር ንኸሳኽዑ ናይ እቲ ሰብ ገና ከየስተውዓሎም ከሎ እቲ ዝደልይዎ ነገር ይፍጽሙ ማለት እዩ። ዝደልይዎ ነገር ዝኾነ ነገር ክኸውን ይኽእል፣ ካብ ሰብ ዝደልይዎ ልቓሕ ክኸውን ይኽእል፣ ዝኾነ ዝደልይዎ ነገር እቲ ሰብ ከየስተውዓሎም ከሎ፣ ከይመዘኖም ከሎ እንታይ ይገብሩ ማለት እዮም? ነቲ ሰብ ዝኾነ ኣቓልቦ ብምውሳድ ሓሳባቶም ይፍጽሙ ማለት እዩ። ስለዚ ክቡራት ናይ ቻናለይ ተኸታተልቲ፣ ኣቐዲመ ከም ዝነገርኩኹም ኣብ ነፍሲ ወከፍ ሰብ ንሓብኦን ነርእዮን ባህሪ ኣለና። ኩሉ ሰብ ብውሑድ መጠን እዞም ኣብ መርዛማ ሰባት ዝረኣዩ ነገራት ክገብር ይኽእል እዩ። ኣብ ዕለታዊ ህይወትና ግን ደጋጊምና ግን እዞም ነገራት እዚኣቶም ኣይንፍጽሞም ኢና። ንኸምኡ እዩ መርዛማ ሰባት ወይ ኮላይ ቶክሲክ ናርሲስ ተባሂሎም ብኣኣቶም ብዙሕ መጽሓፍ ክጸሓፍ ዝኸኣለሉ ምኽንያት ማለት እዩ። ካልእ ብዛዕባ መርዛማ ሰባት ዝተጸሓፈ ነገር እንታይ እዩ? መርዛማ ሰባት ብኸምዚ መልክዕ ተገሊጾም ኣለዉ ኣብ መጽሓፍ ማለት እዩ። ብናይ በረድ ከውሒ፣ ናይ በረድ ከውሒ ክንሪኦ ከለና መሰረቱ ብጣዕሚ ኣብ ታሕቲ ነዊሕ እዩ። ኣብ ላዕሊ ንሪኣ ነገር ግን ልዕሊ እቲ ማይ፣ ልዕሊ እቲ ባሕሪ ይኹን ንሪኣ ነገር ግን ንእሽተይ እያ። ስለዚ መርዛማ ሰባት ከዓ ብላዕሊ ዝኾነት ንእሽተይ ዘርእዩና ጥዕይቲ ነገር ኣላ። ዝኾነት ነገር ትስሕበና ነገር ኣላ። ኣብ ታሕቲ ግን ንዓና ዘይረኣየና መሰረት ኣሎ፣ ሕማቕ መሰረት ኣሎ ማለት እዩ። ስለዚ መርዛማ ሰባት ብናይ በረድ ከውሒ ይግለጹ፣ ብኣይስበርግ ይግለጹ ማለት እዩ። ኣብ ላዕሊ ዘርእዩና ነገር ማራኺ እዩ፣ ኣብ ታሕቲ ግን ብዙሕ ዘይንሪኦ ዘይነስተውዕሎ ነገር ኣሎ። ስለዚ መብዛሕትና ሰባት ውሳነ ክንውስን ከለና ኣብ ላዕሊ ብደገ ብዝረኣናዮ ነገር ስለ ንውስን ንታለል ማለት እዩ። ሓደ ምሳሌ ክንወስድ ንኽእል ኢና። ኣብዚ ክዳን ክንገዝእ ከለና ዝኾነ ንፈልጦ ብራንድ እንድሕር ኣብ ዕዳጋ ጸኒሕና ምስኡ ዝመሳሰል ተታሊልና ክንገዝእ ንኽእል ኢና። ኩሉ ግዜ እንታይ ኢና ክንውስን ከለና ብንእሽተይ ነገር ብዝረኣናዮ ነገር ተታሊልና ክንውስን ንኽእል ኢና። ከምኡ እውን ኣብ መርዛማ ሰባት እውን ብኸምዚ ዓይነት መንገዲ ኢና ከይፈለጥናዮም ንነዊሕ ግዜ ተታሊልና ንነብር ማለት እዩ። ኣብ ላዕሊ ብደጋዊ ነገሮም ብዘርእዩና ዘታልሉ ነገራት ተታሊልና እንዳተጠቀሙና እንዳተበዝበዝና ንነብር ማለት እዩ። ስለዚ ኣብዛ ትርእይዋ ዘለኹም ስእሊ ኣብቲ ልዕሊ ማይ ዘሎ እንታይ እዩ? ኣብቲ ልዕሊ ማይ ዘሎ ናይ በረድ ከውሒ እንታይ እዩ? ናይቲ በረድ፣ ናይቲ ከውሒ በረድ ኣብ ላዕሉ ዘሎ ጸገማን ምትሕውዋስ ሓልዮት፣ ጽበት፣ ማራኺ ነገር ኣሎ። ኣብ ታሕቲ ግን ብዙሕ ሕማቕ ነገራት ይረኣየና ኣሎ፣ ናይቲ በረድ ከውሒ ማለት እዩ። ስለዚ ናይ መርዛማ ሰባት ብኸምዚ ዓይነት መንገዲ ይግለጹ እዮም። በቲ ንእሽተይ ዝረአ ማራኺ ነገሮም ተታሊልና እና እቲ ካልእ ነገር ነስተውዕለሉ ማለት እዩ። እቲ ዝሓብእዎ ባህሪ ድሕሪ ነዊሕ ግዜ ይገሃደልና ማለት እዩ። ስለዚ ዝኸበርኩም ናይ ቻናለይ ተኸታተልቲ፣ ኣብ ቀጻላይ ከዓ መርዛማ ሰባት ዝገድፉልና ስነ ልቦናዊ ወጽዓ ክንርኢ ኢና። ሓቢርኩም ምሳይ ስለ ዝጸናሕኩም ኣዝየ እየ ዘመስግን። ላይክ፣ ሼር፣ ሰብስክራይብ ምግባር ከይትርስዑ። ዘለኩም ርእይቶ እውን ኣብ ኮሜንት ጸሓፉለይ። የቐንየለይ። ሰላም ኩኑ።